እቲ ጽቡቕ ተፈጥሮ ዘለዎ ንዓመፅ ኣይፈትውን እዩ። ኣብ ድኾነ ኮይኑ፣ ሓታ ዲን ዘይብሉ ሰብ ኣብ ዓመፅ መፂኻዮ ኣይቅበሎን እዩ። ያኑ እታ ጥዒቲ ነፍሲ ኣይትቕበሎን። ነዚ ግን እንታይ ሽሙ ንዕሙፅ ሰብ ክትሕግዝ ድኾነ ሰብ ሕጂ እዚ ነዚ ይድግፎ እዩ። እቲ ጥዑይ እንታይ ሽሙ ዘለዎ ክልቅያ ዘለዎ ማለት እዩ። ስለዚ ዳኢመን ክርዳእና ኣብዚኣ ፀቢቕ ከመልክት ደልየ ዘለኹ፣ ዲን ኣልእስላም ናይ ድሰገድካን ናይ ድጾምካን ጥራሕ ኣይኮነን። እወ ይሰግድ ድዩ ይፀውም ድዩ ፅቡቕ፣ ግን እንዳሰገደ እንዳጾመ እንድሕር ኣዘራርብኡ ሕማቕ እንድሕር ኮይኑ፣ መልሓሱ እከይ እንድሕር ኮይኑ፣ እዚ ረብል ዓለሚን ኣይቅበሎን እዩ እዚ ጉዳይ እዚ። ሰላትካ ኣጥዒኻ ከለኻ እዚ መልሓሳ እውን ክተጥዕዮ ኣለካ። ስለዚ ሓንቲ ሰበይቲ እንታይ ኢሎም ዘኪሮም ንሰይድና መሓመድ ዓለይሂ ሰላቱ ወሰላም፣ እዚኣ ስኒ ቅያመ ሌል ትሰግድ እያ፣ ትፀውም እያ፣ ሶኒ ሓሙስ ኣይትገድፍ፣ ገለ ኣይትገድፍ፣ ብጣዕሚ እያ። ኣብቲ ግዜኦም እኳ እዩ هي في النار ኢልካ። ንምንታይ? ንጎረቤታ ትኣዝያ ኣላ። እወ እስኺ ፅቡቕ ትሰግዲ ኣለኺ፣ ምሽ ፈርዲ ናፊላ ቅያም ሌል ኣነ ዝበሉ ሰባት ዘይክእልዎ ትሰግድ ኣላ፣ ጾም ትፀውም ኣላ፣ ግን ንጎረቤታ ትኣዚ፣ هي في النار ኢልካ። ለኣኑ እቲ ዲን ኣልእስላም በዚ ሸነኽ ወሲድካ በዚ ሸነኽ።